ነይሩ። ኣብ ህዝቢ ሽረ ኤሪ ቲቪ ክርኢ ውዕል ነይሩ። ምክንያቱ በኣምሓርኛ ገይሮም ኣፅሚሞሞ። ፌቨን ፀጋይ ትኹን ኩላ ማለት እዩ። ኮርጫጭ፣ ሮቤል፣ ብምልኦም ደ ክሊፕ የስርሑ ነይሮም፣ ሕጂ መፂኦም ንምንታይ? ንሕና ቅዳሴታትና ብቋንቋና ኢና ንቕድስ። ስለዚ ሲ ንሕና ዓቀብቲ ቋንቋ ኢና። ቋንቋኻ ክትዕቅብ ግዴታኻ እዩ። ንሕና እውን ከዓ ቋንቋና ዓቂብና ኢና ማለት እዩ። ብትግራይ ገይሩ ንኤርትራ ዝመፅእ ሞራል ገለ ዝበሃል ነገር የለን። እቲ ዓብዪ ድፍረት እዩ። ናይ ትግራይ እዞም ተቃለስቲ ናይ ትግራይ እንታይ ክገብሩ ዝሓልካ ኢሎም? ምዛ ተንኮሎም ከዓ ዳሕራ ሒዞማ ተቃለስቲ ተሸሪቦም። ሓደ ዓገብ ተበልካ፣ እቲ ሓደ ይትስኣካ፣ እቲ ሓደ ክትዕሪ ተበልካ፣ በዚ ይመጻካ። ኣነ ከምኡ እዩ ጨኒቑኒ ዘሎ። ኤርትራ እኳ ተትሕወስ ናብ ኢትዮጵያ፣ እዚ ይምነ። ዝገርም እዩ። ንኺድ እስከ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እንሆን ሎማዓንቲ ድማ ከምቲ ልሙድ ብሓዱሽ ቪድዮ መፂአኩም ኣለኹ ማለት እዩ። ክሳብ መወዳእታ መደብ ምሳይ ፀኒሕኩም፣ ኣብ መወዳእታ ድማ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ግበሩ ክብለኩም ይደሊ። ናብ ናይ ሎማዓንቲ ርእይቶታት ሒዘኩም ክሰግር እየ። ኣብዞም ናይ ሎማዓንቲ ርእይቶታት ብጣዕሚ ሃነፅቲ ዝኾኑ ርእይቶታት ኣለዎም። "You have a clear and clean mind" ዝበለኒ ዘሎ ሓደ ማለት እዩ። የቐንየለይ ለባምን ክቡርን ፍትውን ሓው ኣብ ዘለኻ ማለት እዩ። እንታይ እባ ይምልከተካ? እንታይ ኮይኑ ዘይምልከተኒ? ይምልከተኒ ፈረቓ እንተዘይምልከተኒ ይዛረብ ኣለኹ። ምሳኹም ዝተጎራበትናላ መዓልቲ ንፈጣሪ ከምኡ ኢልካ ሓተቶ፣ ኣነ ድየ ኣጓራቢተኩም? ተፈጢርካ እውን ዳሕራይ እንድሓር መልሰኒ ክትብል ኮይንካ ንፈጣሪ ከይድካ ምሕታት እዩ እምበር፣ ምስ ተጎራበትካ ግን እንታይ ኢኻ ትገብር ዘለካ? ተፈጢርካ ብሓንሳብ ትነብር ስለ ዝኾንካ፣ እቲ ኮኔክሽንካን እቲ ማሕበራዊ ህይወትካን ስሙዝ ኮይኑ ክቕጽል ኢኻ ክትሰርሕ ዝግብኣካ እምበር፣ ምሳኹም ዝተፈጠርናላ መዓልቲ ኢልካሲ፣ ካባኺ ዝተወለድኩሉ መዓልቲ ኢልካ ነዴኻ እንድሕር ዝኾነ ተዛሪብካያስ፣ መሊሳ ኣትያ ዳ ክትወልደካ ደሊኻያስ? ንኺድ እስከ። ደብረፅዮንሲ ኩሹፍሲ ካበይ ይርእይዋ? ኩሹፍ ካብ ኢሳያስ ይርእይዋ ደብረፅዮን። ካብ መስፍን ሓጎስ ይርእይዋ። ካብ ጴጥሮስ ሰሎሞን፣ ካብ ሃይለ ወልደትንሳኤ ድሩዕ ይርእይዋ። እሶም ምናልባት ምስ ዓረብ፣ ምስ የመን፣ ምስ ገለ ብባሕሪ ስለ ንኸይድ ንሕና ካብኡ ሪኦም ካብ ሱዳን ገለ ገይሮማ ኣያታትና። ኣይ ሜሮን ኩሕል ስእል ለቢልካ ንዘረባታት ክተቕርቦ ከለኻ እኮ ክጥዕም ደስ እኮ እዩ ዝብል እቲ ዘረባኻ ማለት እዩ። ስለዚ፣ እቲ ዋና ሽግሩ እንታይ ድዩ መሲልካ? ኩሎም እቶም ተቓለስቲ ዝነበሩ ናይ ማርክሲዝም ሌኒኒዝም ግዛዕ ምዛዕ ኮሚኒስታዊ ስርዓት ዶ ሶሻሊስታዊ ገለ ዘካይዱ ዝነበሩማ ካብ ኡልያኖቭ ዝበሃል ሰብኣይ እዮም ሪኦሞ። ካብ ብዙሓት ነይሮም ኣብ ማርክሲዝም ሌኒኒዝም ሲ ኣብቲ መፅሓፍ ዶ ኮሚኒስት ማኒፌስቶ ዝበሃል ኣሎ ከይድካ ዶ ተንብብ ክትሪኦ ኢኻ። እንኮለ እቲ ምልክት ኣብቲ መፅሓፍ ዘሎ ክነግረካ እዩ ማለት። ሕጂ ንስኻ እከለ እከለ ርእይዎ ካብ ሱዳን ዶ መፅያ፣ ካብ ዓፋር መፅያ፣ ካብ የመን ብኡ ሰጊራ ገለ ገለ ኣይትበሎ። ካብ ዝሰገረት ትስገር ብኡ እያ መፅያ ይብለካ ኣለኹ። ደብረፅዮን ካብ ህዝባዊ ግንባር ርእይዋ ክሹፍ፣ ክሹፍ ገይሩ። እንታይ ማለት እዩ እዚ ሕጂ? ሕጂ ካብ ኤርትራ እዩ ኩሉ ነገር ዝኸይድ እምበር ካብ ትግራይ ዝመፀ የለን። ቃልሲ ኣብ ሳሕል እንታይ ክገብር ሳሕል ከይዱ? ሰራዊት ናይ ክስታይ፣ ናይ ትግራይ እዞም ተቃለስቲ ናይ ትግራይ እንታይ ክገብሩ ሳሕል ከይዶም? ካብ ሳሕል ንኣዲስ ኣበባ ኢና ኣቲና እኮ። ሜካናይዝድ ናይ ህዝባዊ ግንባር እዩ ካብ ሳሕል ንኣዲስ ኣበባ ኣትዩስ 2 ዓመት ንኣዲስ ኣበባ ሓልይዋ። ስለዚ ካብ ደቡብ ንሰሜን እምበር ካብ ሰሜን ንደቡብ ዝኸይድ የለን። ዝኾነ ሰብኣይ ነይሩሲ ሓደ ፍርዲ ቤት ከሲሱ፣ ተኸሲሱስ ጸዊዖሞ ማለት እዩ። ሕጂ እታ ከሳሲቱ ሰበይቲ ቀዲማ ኣብቲ ፍርዲ ቤት በጺሓ ስለ ዝነበረት፣ እቲ ፍርዲ ቤት ከኣ እንታይ ኢልዎ መሲልካ? ሓደ ሕቶ ሓቲትዎ። ሓዳር ሒዝካ ዶ ኢልዎስ፣ እወ ኢልዎ ማለት እዩ። ምስ መን ሓዳር ሒዝካ ኢልዎ? ምስ ሰበይቲ ኢልዎ ማለት ሹማ ክጽዋዕ ኣይደለየን። ፓሲቭሊ ክሓልፋ ደልዩ ማለት እዩ። እቲ ከኣ ገልጣም፣ ምስ ወዲ ደኣ ሓዳር ዝሓዘ ኣሎ ኢልዎስ፣ እወ ኢልዎ እቲ። እታ ወንዳኖ ዓሻ ወደ ኢልዎ፣ ንወዲ ዝበሎ እዩ መሲልዎ ማለት እዩ። ንእሽለይ ሓፍተይ ደኳ የላን ኢልዎ ይበሃል። ካብ ደቡብ ንሰሜን ዝመጸ ደሎ እዩ ትብል ኣለኻ ምሽ? ደርጊ ደኳ ኣይነበረን ኣብኡ መጺኡ። ዝገርም እዩ። ንኺድ እስከ። ብዝኾነ ንሳቶም እውን ካብ ሰሜን ናብ ደቡብ ክመጽሉ ዝደለይዎ ቦታ ዝተንቀሳቐስሉ ምኽንያት ጸላኢ ስለ ዝነበሮምን ሓቢሮም 15 ዓመት፣ 20 ገለ መለን ዓመት፣ 15 ዓመት ቀዲሞም ወጺኦም እዮም። ብቃልሲ ጀብሃ ኣቢሎም ማለት እዩ። ዳሕራይ ከኣ ህዝባዊ ግንባር ንክልቲኡ እንታይ ይበሃል ኣጥፊኦም፣ ንጀብሃ ኣጥፊኦም ክሳብ ዝመጹ ሲ በይኖም ኣብ በረኻታት እንታይ እዩ ዝበሃል ሓተኽ ይበሃል ነይሮም ምሽ? ሽዑ ደኣ ስዒሩ ንኣዲስ ኣበባ ሓሊፉ ዘይከይድ እንድሕር ከምቲ ትብሎ ዘለኻ ሓቂ ተኾይኑ ማለት ተተሓጋጊዞም እዮም ተቓሊሶም እቲ ቃልሲ ምሕሳው ኣየድልዮን እዩ ማለት። እቲ ሓደ ሓይሊ ሰብ ተነይርዎ፣ እቲ ሓደ ከኣ መንገዲ ነይርዎ፣ እቲ ሓደ ተንኮል ተነይርዎ፣ እቲ ሓደ ከኣ መሳርሒ ነይርዎ፣ እቲ ሓደ ሕክምና ነይርዎ። ምስዛ ተንኮሎም ከኣ ዳሕራ ሒዞማ እታ ቃልሲ ተሸሪቦም። እዚኣ እኮ እያ እታ ሓቂ፣ ኣይኮነት እንድያ ነይራ ጮማ። ዝሓለፈ 20 ዓመት ኣብ ትግራይ ዝሓለፈ 20 ዓመት እንታይ እዩ ተገይሩ? ቋንቋ ትግርኛ ጠቕሊሉ ጠፊኡ፣ በምሓርኛን ትግርኛን ኣምሓርኛን ተሓዋዊሱ ዝዛረብ ነይሩ ኣብ ትግራይ። ንሕና ፊልም ንሰርሕ ነይርና። ሚለኑ ዝተሰርሐ ብኤርትራ እዩ፣ ንእሽተይ ሓወይ ክንዲ ሓሙተይ ኣብ ትግራይ ይረአ ነይሩ። ኣብ ትግራይ ክሳብ ክስታይ ኮይኑ ይረአ ነይሩ። እዚ ኩሉ ትግራይ ኤረ ቲቪ ይርኢ ነይሩ። ኣብ ህዝቢ ሽረ ኤረ ቲቪ ክርኢ ውዕል ነይሩ። ምኽንያቱ በምሓርኛ ገይሮም ኣፅሚሞሞ። ንሕና ቅዳሴታትና ብቋንቋና ኢና ንቕድስ። ስለዚ ሲ ንሕና ዓቀብቲ ቋንቋ ኢና። ተመዘን ኢሉካ ኢሉ መዘንግዕ፣ ተመዘን ኢሉካ እምበሪ ዓቀብቲ ቋንቋ ትኮኑ ኢኹም፣ ግዴታኹም እንድዩ። ባህልኻ እንዲ ተኾንካ ዘይትዕቅቦ ዳ ትዕቀቦን ፈረቓን ይግበአካ እኮ እዩ። እዚ ዓቀብቲ ቋንቋና ኢና ክትብል ከለኻ ሞሳ ምስግና ወይ ከዓ ሽልማት ትደልየሉ ዓይነት ነገር ኣይትግበሮ። ቋንቋኻ ክትዕቅብ ግዴታኻ እዩ፣ ባህልኻ ስለ ዝኾነ እዩ። ንሕና እውን ከዓ ቋንቋና ዓቂብና ኢና ማለት እዩ። ተረዲእካ ድዩ? ሕጂ ኣብዚ ክትዛረብ ከለኻ እቲ ፊልም ገለ ይርእዩ ነይሮም ተጋሩ ዝበልካዮ ወንርኢ ነይርና። እቲ ፊልም ዳ ወንርኢ እንዲና፣ እንታይ ኮይንና ዘይንርኢ? ቋንቋ ትግርኛ እንዲ ተሰሪሑ ናይ መን ዳ ክንርኢ? ናይ ስቱዲዮ ኮሜዲ፣ ናይ ሳንዲያጎ፣ ኩሉ ናይ መርሃዊ፣ ናይ ዳዊት ኢዮብ ኩሎም ንሪኦም ኢና፣ ኩሎም ርኢናዮም ኢና፣ ዘይረኣናዮ የለን። ከምኡ ስለ ዝኾነ ግን ቋንቋኦም ተበላሽዎም ሲ ናብዚ መፂኦም ኢልካ ኣይትዛረብን ኢኻ። ስነ ጥበብ ኤርትራ ድሕሪ ዝተወሰነ እዋናት ዋላ ኣብቲ ሕጂ በፂሕዎ ዘሎ ስኢሉ እንታይ እዩ ዝበሃል ይበል እምበር ብዝለዓለ ደረጃ ዝንቀሳቐስ ዝነበረ ምዃኑ ማንም ሰብ ዝፈልጦ እዩ። ግን ከዓ ብኣንጻሩ ሙዚቃ ኣብ ኤርትራ እንዳሞተ ከይዱ፣ ክሊፓትን ዝተፈላለዩ ነገራት እንዳሃደምዎ ምስ ከዱ ከዓ ንሳቶም ሕጂ እውን እንተይተረፈ ማለት እዩ በዓል ናሆም መስተበል፣ ሳባ ዓምደ ማርያም በል ኩሎም ማለት እዩ ብሓፂሩ ታብለ ፌበን ጸጋይ ትኹን ኩላ ማለት እዩ ኮርጫጭ ሮቤል ብምሎም ደ ክሊፕ የስርሑ ነይሮም። ሕጂ መፂኦም ንምንታይ? ዝሓሸ ነገር እዩ ሰብ ዝደሊ ብተፈጥሮ ማለት እዩ። ዝሓሸ ነገር ተሰሪሕካ ኩሉ ሰብ ይሰምዖ። ግደፎሞ እዚኣቶም ክልቲኦም ቋንቋኦም ሓደ ባህሎም ሓደ ዝኾነ ህዝብታት እሲ ተዘይኸውን እውን ሙዚቃ ዓለም ለኻዊ ቋንቋ እዩ ምሽ? ንሕና ዓቀብቲ ባህሊ ኢና። ባህሊ ትግርኛ ድዩ ዋላ ኩሉ እዚ ብምሉእ ናይ ትግረ ዶ ብሓፈሻ ኣብ ኤርትራ ዝተዓቀበ ባህሊ እምበር ብትግራይ ገይሩ ንኤርትራ ዝመፅእ ሞራል ገለ ዝበሃል ነገር የለን። ኣብኡ እዩ እቲ ዋና ሽግርን እቲ ትምክሕትን ኣብዚ እዩ። እቲ ውድቀት ከዓ ኣብኡ እዩ ማለት እዩ። ሕጂ እቲ ሒዝካያ ዘለኻ እንጀራ ካሊእ ኣዶ ዝሰንከተቶ እዩ። ተረዲእካ ድዩ? እቲ እንጀራ ብኣግባቡ ሓዞ ፅቡቕ እዩ። ንሕና እውን ጠሚና ስለ ዘሎ ክንበልዓሉ ኢና ማለት እዩ። ፅቡቕ እቲ ባህሊ ምሓዝካ ፅቡቕ እዩ። ነቲ ቋንቋ እዚ ዝፈጠሩ ነቲ እንጀራ ዝሓዝካዮ ዝሰንከተት ኣዶ ሪኮግናይዝ ዘይትገብራ እንድሕር ኮይንካ ግን ሽግር እንዲ ዘለካ ዓቂብካ ምኻድካ ፅቡቕ ኮይኑ ካብ ትግራይ ዝመፀና ነገር የለን ኢልካ ንኽትዛረብ ግን ብጣዕሚ እዩ ድፍረት ማለት እዩ። ዓብዪ ድፍረት እዩ። ኣተሓሳስባና ክነመሓይሽ ከዓ ከም በዓል ሜሮን ዝኣመሰሉ ሓደ ሓደ ፅቡቕ እኮ እዩ። ከምዚ ኢሉ ምግሳፅ ፅቡቕ እንዲ ካብ ትግራይ የመፀና ዝኾነ ነገር ክብል ከሎ ግን ትቅድሶ ቅዳሰ ዝበልካዮ ተዚሞ ዘለኻ ዜማ ዘይምፍላጥ ግን ክፅቡቕ መዓት እዩ። ካብ ከም በዓል ሜሮን ሓደ ሓደ ግዜ ክትሪኦ ትኽእል ኢኻ። ሜሮን እኳ ንእሽለይ እንደውም ኣዝማሪና እያ ድሓን እያ ንእሽለይ። ኣብ ከም በዓል ሶሎ ሜድያ ማዕበል ገለ ግን በቃ ፀቢቕካ ትሪኦ በቃ ሲካ ዘይምፍላጥ ማለት እዩ። ምንም ሽግር የብሉ። በቃ ቀፅል። ህወሓትን ህግደፍን በዚ ኣጋጣሚ ትሰምዑኒ ተሊኹም ነዚ ህዝቢ ክትብሉ ዋጋ ክፈሉ፣ ተዓረቑ፣ ይቕረ ተሓታተቱ፣ ምሕረት ተገባበሩ። በቃ ህዝቢ ትግራይን ህዝቢ ኤርትራን ተባእስዎ ኣለኹም፣ ተባልዕዎ ኣለኹም። ክልቲኹም ውድብ በጃኹም ሰላም ፍጠሩ፣ ይቕረ ተባሃሉ። ኣነ እዚ ኣይድብል በቃ። እንታይ ድገበረ ህዝቢ ምስኪን ህዝቢ እዩ በቃ። ኣቱም ሰባት ክንደይ ካብ ህዝቢ ትግራይን ህዝቢ ኤርትራን ዝተዋለዱ ኣለዉ። ክንደይ ዕርክትና ንፈልጦም ኣለዉ። በቦኦም ተጋሩ በዲኦም ኤርትራውያን ኣለዉ። ብኤርትራውያን በዲኦም በቦኦም ተጋሩ ኣለዉ። ክንደይ ኣለዉ ተጋሩ ከምኡ ንፈልጦም። ክንደይ ኤርትራውያን ደይተዋሰበ ደይተዋለደ የለን። ብፍላይ ኣብቲ ዶብ ደሎ መዓት እዩ ተዋሊዱ። ነዚኦም ክትብሉ እስከ ሰላም ፍጠሩሎም። እንታይ ዝገበረ ህዝቢ እዩ? ከምዚ ጌርካ ዘመን ሙሉእ ክተነዓቁስ ብጣዕሚ ይስማዓካ። ያ ፖለቲካ ከቢድ እዩ። ብጣዕሚ ሰይጣን ዝጥቀመሉ ስራሕ ዘለዎ ነገር እዩ። ምክንያቱ ነቲ ሓደ ዓገብ ተበልካ እቲ ሓደ ይትስኣካ፣ ነቲ ሓደ ክትዕሪ ተበልካ በዚ ይመጻካ። ኡፍ፣ እግዚኣብሔር ኣምላኽ ጣልቃ እዩ። ኣነ ከምኡ ይጨኒቐኒ ዘሎ ከም ዝበልኩኻ ማለት እዩ። በርጌድ ንሓመዱ ጽቡቕ ኣለኹም፣ ቃልስኹም ስሙዝሊ ብዝኾነ መልክዑ ተካይዶ ኣለኹም ኢለ ክውድእ ተለኹ እቶም በርጌዳውያን እቶም ገለ እምኒ ሒዞም እያ ተዋቂዖም ገለ ትሰምዕ ማለት እዩ። በቃ ጽቡቕ ኣለኻ TDF ሕጂ በዚ ትቕጽል ኣለኻ፣ በዚ ሕጂ ኸ ቃልስኻ ሪኮግናይዝ ጌርካ ባህልኻ ጥቢቕካ ሒዝካ ንመራሕትኻ ጥቡቕ ኣቢልካ ሒዝካ ሕቶታት ብምሕታት ተቓለስ ክትብሎ ከለኻ ከዓ ሓፂን እያ ሰሪቖም ትሰምዕ ማለት እዩ፣ ኣብ ማእኸል ማለት እዩ። ህዝቢ ኣይስደደሎ ገለ ኸ ይብለካ ኩሉ ከምኡ እዩ በቃ። ስለዚ እንታይ እዩ ዝበሃል እዚ ኣብ ቀዳድ ጁባ ምቕማጥ ገንዘብ ምቕማጥ ተባሂሉ ዝፅዋዕ ከምዚ ዓይነት ነገር እዩ። ኣብ ናይ ህዝቢ ትግራይን ህዝቢ ኤርትራን ጉዳይ እግዚኣብሔር ኣምላኽ ጣልቃ ይእተው እምበር ከቢድ እዩ፣ ከቢድ ወሪድና ዘሎ ንህዝቢ ኤርትራን ህዝቢ ትግራይን መከራ ከቢድ እዩ። ንሕና ንፈልጦ ክንዓቢ ከለና ንሕና ንህዝቢ ትግራይ ፅልኢ ህዝቢ ትግራይ ተተነጊርኩም ንስኹም ኣብ ገዛኹም ኣይንፈልጥን። ንዓና ፅልኢ ህዝቢ ትግራይ ዝነገረና የለን። ንህዝቢ ትግራይ ፀሪፍና ኣይንፈልጥ፣ ኣልዒልና ኣይንፈልጥ። እንታይ ገይሩ ህዝቢ ትግራይ? እንታይ ናውዒሉ? ኣይንፈልጦ ኢና ህዝቢ ትግራይ ንሕና። ካብ ሓንቲ ፅልኢ ህዝቢ ትግራይ ኣነ ሰሚዐ ኣይፈልጥን እየ። ደሓን ግደፎት፣ ከምኡ ኢልካ ሕጂ ንምትዕራቕ ንገብሮ ፃዕሪ ስለ ዝኾነ፣ እቲ ፖዘቲቭ ከዓ ንሱ ስለ ዝኾነ፣ እሞ እቲ ንፃረፍ ነርና ኢና ቀደም፣ እሞ ደዘበን ክንቅፅለሉ ኢና ዳ ኮይንና ክንተዓረቕ። ከምዚ እንዳተዛረብካ እዩ ትዕርቂ ማለት እዩ። ሓደ ሓደ ግዜ ግን እዚ እኳ ፀርፊ ብሓቁ ተነገረ፣ ብዓውታ ተነገረ፣ ቀሲሉ ተነገረ ትርጉም ስለ ዘይብሉ ትኽክል ኢኻ ክተርፍ እዩ ዘለዎ። መከራ ክበፅሖ ኣካል ናይቲ መከራ ዘብፅሕ ኮይንና ክንቅፅል ኣይንደልን ኢና። እዚኣ መከራ እንተመፅኡ ምስ ህዝብና እቲ መከራ ነብሎ። ናይቲ መከራ ኣካል ግን፣ ናይቲ መከራ ዘብፅሕ ዘሎ ኣካል ግን ክንከውን ኣይንደልን። እዚኣ ተዋስታይ። እዚኣ ብግልፂ ተቃዋምና ነብል ዘለና። ዝተፈረጅና ንፈረጅ። እዚ ምንም ኣይኮነን። ካብቲ ናይ ህዝብና ስቅያት ዘብል ኣይኮነን። እዚ ኢንሲግኒፊካንት ኣብዚ እቶ ዝበሃል ኣይኮነን። ተኽለ ብርሃን ገለ እዩ እንተተባሃለ፣ ካካ እዩ እንተተባሃለ፣ ሕንጉጓ እዩ እንተተባሃለ፣ እንታይ እዩ እዚ? ምንም። ምንም ክንድዚ ዘብል ነገር ኣይኮነን። ቁፅር ኮሚሽን ዘይረብሕ እንተተባሃለ እዚ ክስታይ። ምክንያቱ ምንታይ ኢና ዝኒአና? ኣብ ብጣዕሚ ደልሃመት ዘሎ ህዝቢ፣ ኣብ ሽግር ዘሎ ወይ ድማ ብሓደገኛ መንገዲ ከካይዳ እሞ ከምቱ ኣንትዎ ዝተባሃለ ናብ ክንወፀ ዘይንኽእል ፖለቲካዊ ቅልውላው ክእትዋ እዩ ዘብል ዘሎ። ስለዚ ንሕና እዚ ንኹንኖ። ህዝቢ ትግራይ ይኣኽሎ፣ ካብ ፀገም ክወፅእ ይግባእ። ካብኡ ህወሓት መልክዕ ይሓዝ፣ መልክዕ ይሓዝ። ደጊም ይኣኽሎ፣ እዚ ህዝቢ እዚ ክንደይ ክሽከመና። ስለዚ ማእኸላይ ቁፅር ኮሚሽን እውን እዚኣ ከብል ኣብቲ ጉጉይ መስርሕ ኣይኣቱን። ተመሊሰ ሕዘ ይጋገን፣ ተመሊሰ ንህዝበይ ኣይጎድኦን፣ ኣካል ትጎዳ ኣይከውንን እዩ ዝብል ዘሎ እምበር። ሕጂ ናይዞም ሰብኣይ ዘረባ ፅቡቕ ሓሳብ፣ ነስሓ ዝመስል፣ ጣዕሳ ዝመስል ወግዒ ዘለዎ ስለ ዝኾነ ሰባት መብዛሕትኡ ግዜ ኣንታ ባንዳ፣ ኣንታ ክሓደ፣ ኣንታ ከዳዒ ከምኡ ኢሎም ገሊፆም ኣለዉ ነዚ ሰብኣይ ማለት እዩ። ብዙሓት እዮም ኣብ ኮሜንት ከምዚ ዓይነት ወግዕታት ዘውግዑ። እስከ ናይ ውልቆም ርእይቶ እዩ። ከምኡ ኢሎም ምዝራቦም ኣነ ዋላ ሓንቲ ሽግር የብለይን። ምስቲ ባንዳ ይበልዎ፣ ከዳዕ ይበልዎ፣ ሰራቂ ይበልዎ። እቲ ሰብኣይ ግን ዝብል ዘሎ ዝተባሃልኩ ዋላ ንበሃል ድሕሪ ደጊም ተተግቢርዎ ማለት እዩ። እንተተግቢርዎ ምናልባት ነጥቢ መቐይሮ ድዩ ዝበሃል ሓቂ ዶ ዝኾነ ሲ ኣላ እያ፣ ቼንጂንግ እንታይ ይበሃል፣ ጌም ቼንጂንግ ፖይንት ትበሃል ኣላ። ኣብ ዝኾነት ቦታ ሲ ንሳ እንድሕር ትዊስት ተገይራ ምናልባት ህዝብና ናብ ራህዋን ናብ ሰላምን ወይ ከዓ ተመሊሱ ከምዚ ዓይነት ሓጎፅጎፅ ናብ ዘይህልወሉ ግዜ ዝምለስ ክኸውን ይኽእል ኣይፍለጥን። ሰብኣይ ከዓ ናይ ባዕሉ እንታይ እዩ ዝበሃል ወሲዱ ኣሎ፣ ተዛሪቡ ኣሎ ማለት እዩ። እዞም ኣቦ ከመይ ትዛረቡ ኣለኹም? እንታይ እዩ ማለት ድሌትኩም ተባሂሎም ሲ ወዲ 107 ዕድመ በዓል ጸጋ እዮም ተባሂሎም ዘለዉ። እስኪ ንስማዓዮም። ስራሕ እኒአዎ ይብሉ። ሕዚ እስቲ መጻኢ ዕድል ናይ ትግራይ ተዝኸውን ጽቡቕ እዩ ማለት ዓብዩ እንዲዮም ተመክሮ እውን እዚኦም እኳ 80 ገለ ዶ ይኾኑ ወይ 90 ክኾኑ እዮም እምበር ሃገር 107 ወይስ ምስ ኢትዮጵያ ሓቢራ ተትቕጽል ዶ ወይስ ንቑሕ እዮም ግን ብጣዕሚ ዝገርም እዩ። ሃገር ተትኾን ንብል ኣብዚ እንታይ ርእይቶ ኣለዎም? ብስሩ ኣነ ትግራይ ካብ ኢትዮጵያ ትፍለጥ እንተኾነስ ኤርትራ እኳ ተትሕወስ ናብ ኤርትራ ናብ ኢትዮጵያ እዚ ይምነይ እምበይ ትግራይ ምንፃል ማለት እቶም ገዛእቲ ምምቻው፣ ንሕና ድኻታት ግን ኣብ ውግእ ንነብር ማለት እዩ። ሕዚ እኳ እዛ ውግእ ተላዒላስ ክንደይ ተፈናቐሉ እዩ። እንተዘይንዋጋእ ነርና እኮ እዚ ሑመራ፣ ወልቃይት፣ ጸለምቲ፣ ኣላማጣ፣ ባድመ፣ እዚ ኩሉ እዚ ዓዲተራ ዝበሃል ዓድታት ዘሎ ተታሒዙ ዘሎ፣ እዚ ብምሉእ እስካዕ ሽራሮ ተታሒዙ ዘሎስ እመ ተታሓዘ? ሕዚ ካብ ገለገሊኦም ሰባት ኣብዚ ሎሚ እዚ ተማሂርና ኢና፣ ምሕደራ፣ ኣገዛዝኣ፣ ኢኮኖሚ ገለ ኢሎም ዝገልፁ ሰባት፣ እዞም ዓብዪ ሰብኣይ እዚኦም ዝገልፅዎ ዘለዉ መንገዲ ሓደ ሓደ ግዜ ክብርሀካ ኣለዎ ማለት እዩ። በቃ ኣብ ናብራሲ ክምርሀካ ኣለዎ። በቃ እሱ ኢልካ ክትነብርስ ትኽእል ኢኻ እንተተበርህ ኢልካ ካብ ላዕሊ እንድሕር ኮይኑ ትውህብቶ ማለት እኮ እዩ። ከምኡ ኢሎም እዮም ዝዛረቡ ዘለዉ እቶም ሰብኣይ ማለት እዩ። ርኢኹሞም ዶ? በብዝተዋጋእናሉ ቁፅሪ፣ በብዝተቃለስናዮ ቁፅሪ ዝኾነ ዓዲ እንዳሰኣና ንኸይድ፣ እንዳተቆረሰና ይኸይድ ከም ንህቢ ማለት እዩ። ንህቢ መዓር፣ ንህቢ ሓያል እዩ። መዓር ይሰርሕ። ክትብርብር ክትኣቱ ከለኻ ግን ኩሉ ግዜ ይናኸስ እዩ፣ እንዳተናኸሰ እዩ። ግን እቲ መዓር እንታይ እንዳተገብረ እዩ ዝኸድ? እቲ ሰብ ከዓ እንዳበርበሮ እንዳቆረሶ እዩ ዝወስዶ ማለት እዩ። ብተመሳሳሊ እዩ ናትና ከዓ እንዳተቃለስና ከም ንህቢ መዓር እንዳመረትና ፅቡቕ እንዳሰራሕና ግን ኩሉ ግዜ እቲ መዓርና እንዳተወሰደ እዩ ዝነብር ማለት እዩ። ብኸምዚ እዮም እቶም ሰብኣይ ገሊፆሞ ዘለዉ። ፅቡቕ ዝኾነ ኣገላልፃ እዩ ኣቦዋኒ። ዕድመን ጥዕናን ይወስኸልኩም እዩ ዝበሃል ንዓኹም ደኣ። ብዝኾነ ናይ ሎማዓንቲ ቪድዮ ብንእሽትለይ ቆልዓ ማለት እዩ፣ ብመን ሽሙ በዚ ተጀሚራሲ ዘረባሺ ቆልዓ እዚ ትሪእዎ ዘለኹም በዚ ተጀሚራስ ብመን እያ ተወዲኣ? በዞም ኣቦ እያ ተወዲኣ ማለት እዩ። ናይ ሎማዓንቲ ቪድዮ ነዚኣ ትመስል ነይራ። ክሳብ መወዳእታ መደብ ስለ ተኸታተልኩማን ኣብ መወዳእታ ድማ ሃነፂ ዘበለ ርእይቶታትኩም ኣብ ሽደን ሪኣክትስ ዋን ስለ ትልእኹን ስለ ትገድፉን ኣዝየ ኣዝየ ዘመስግን ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።